ሰላም ዝኸበርኩም ተኸታተልቲ ናይዛ መደብ፣ ሎማዓንቲ ሒዘልኩም ቀሪበ ዘለኹ ፍልይ ዝበለ ትሕዝቶ ኮይኑ፣ ብዛዕባ ሃገርና ኤርትራን መናእሰያትናን ኣብ ደገ ዘለና ብፍላይ ዘተኮረ ክኸውን እንከሎ፣ ኣብቲ መደብ ከብለኩም፣ መናእሰያት ኤርትራ ኣበይ፣ ከመይ፣ ብኸመይን ሽግራቶም ክፈትሑ ንዝብል ኣርእስቲ እየ ሒዘ ቀሪበ ዘለኹ። ክትከታተሉኒ ብጽሞና ይዕድመኩም። ተቃዋሚ ደጋፊ ናይ ኤርትራ ኣሎ፣ እዚ ከመይ ትሪኦ ንዝብል መልሲ፣ መልሰይ ትኽክለኛ እዩ። መልሰይ ድማ እዚ ይመስል። ተቃዋሚ ደጋፊ ዝበሃል ኣይኣምነሉን እየ። ዝኣምነሉ ሓደ እዩ። እሱ ኸኣ ኩላህና ኤርትራውያን ኢና። የግዳስ ኣብ መንጎና ኣትዩ ዝፈላሊ ተቃዋሚ ደጋፊ እናበለ ዝሰመየና ጸላኢ ስለ ዝኾነ ጸላኢና ነለሊ። ነገር ግን ኩላህና ኤርትራውያን የሕዋት ምዃንና እዚ ይመስል መርገጺየይ፣ እዚ ይመስል መብዛሕትኡ ኤርትራዊ እውን ዝኣምነሉ መትከል። ብምቕጻል እዚ ፍልልይ ካበይ መጺኡ ንዝብል መብርሂ ንኽህብ ክፍትን እየ ማለት እዩ። ነዚ ድማ ናብ ድሕሪት ምልስ ምስ እንብል ኣብ ግዜ ብረታዊ ቃልሲ ኣብ 1980 ክሳብ 83 ኣብ ዝነበረ ታሪኽ ምስ እንርኢ ኣብ መንጎ ክልተ ኣሕዋት ጀብሃ ሻዕብያ ተባሂሎም ፓርትታት ኣብ ዝነበራሉ ወይ ከዓ ሰልፍታት ኣብ ዝነበራሉ ኣብዚ ድቕ ዝበለ ኲናት ሕድሕድ ወይ ከዓ ናይ ኣሕዋት ኲናት ኣብ ዝተፈጸመሉ ሻዕብያ ንጀብሃ ካብ ምድሪ ኤርትራ ወይ ከዓ ካብቲ ናይ ብረታዊ ቃልሲ ዝነበረ ቦታ ንኽትኣልያ እንከላ ጀብሃ ድማ ንስደት ከም ዘምርሐት እንፈልጦ ታሪኽ እዩ። ነገር ግን ብሰንኪ እዚ ዝተፈጥረ በደል ነዚ መንእሰይ እዚ እውን ኣብ ሰዓት እዚ ጸሊዎ ስለ ዘሎ እዚ ይመስል እቲ ፍልልይ። መፍትሒ ናይ ሽግር ከመይ ጌርና ክንፈትሖ ንኽእል ንዝብል ከኣ ሓጺርን ብሱልን ዝኾነ መልሲ እዚ ይመስል። መጀመርያ ኤርትራውያን ሓደ ክንኣምነሉ ዘለና መትከል ኣሎ። ንሱ ኸኣ ነባሪት ኤርትራ እምበር ሕንፍሽፍሻዊት ኤርትራ ከም ዘየድልየና ማለት እዩ። ነዚ ድማ ደቂ ሰባት ናይ ሓሳባት ፍልልይ ከም ዘለና ፈሊጥና ሓሳባት ርእይቶናን ኣፍሲስና ብፍቕሪ ተሃኒጽና ነታ እንደልያ ፍትሓዊት፣ ርትዓዊት ዝሰፈና ኤርትራ ክንምስርት ንኽእል ኢና። ነገር ግን ከምዚ ነገራት እዚ ምስ ዘይ ንኽተል በዚ ዘለናዮ ኣካይዳ ወይ ከዓ በዚ ዝኽተለኩም ዘለኹ ኣካይዳ ደጋፋይ ተቃዋማይ እናተባሃልካ ግን ፍታሕ ከተምጽእ ዘይኮንካ ፋሕ ፋሕ ኢኻ ከተምጽእ እሞ መጀመርያ ፍልልይ ነጽብብ፣ ንፋቐር፣ ንሳነ እዩ መዝሙረይ። ካብዚ ብምቕጻል ድማ እቲ እዋናዊ ኮይኑ ዘሎ ወይ ከዓ በዛ ዕለት እዚኣ እንጽምብለላ እንዝክራ ዕለት ክብርቲ ዕለት 20 ሰነ ሰማእታት ኤርትራ ዝወደቑላ እትዝከር መዓልቲ፣ መዓልቲ ሰማእታት ኢልና እንጽውዓ ኢና። ኣብ ብዙሓት ኤርትራውያን ኣብ ልቢ ነፍሲ ወከፍ ኤርትራዊ ብኽብሪ እትዝከር መዓልቲ እያ ማለት እዩ። ምኽንያቱ ምእንቲ ናጽነት፣ ምእንቲ ልኡላውነት ሃገር ዝተበጀዉ መንእሰያት ቀያሕቲ፣ ጸለምቲ፣ ነዋሕቲ፣ ሓጸርቲ ዝኸፈልናላ ሃገር ስለ ዝኾነት ማለት እዩ። ስለዚ ነዚ ሃገር እዚኣ ኸኣ ብስምረት ብጥምረት ንቐጻሊ ወለዶ ንኸነሕልፋ ናይዚ ወለዶን ናይቶም ወሊዶምና ዘለዉ ኣቦታትናን ናይ ክልቴና ሓላፍነት ስለ ዝኾነ ምስምማዕ የድልየና ማለት እዩ። ከም ራብዐይቲ እትቐርብ ዘላ ሕቶ ኤርትራውያን ዲና ኣግኣዛውያን ንዝብል፣ ንሕና ኣግኣዛውያን ኣይኮናን ኣይንኸውንን ኢና። እቲ ምንታይ ኤርትራውነት ጥምረት እዩ። ኣግኣዝያውነት ግን ግዕዛይነት ዝፈጥር ዘሎ ቀውሲ ፖለቲካ ናብ ኤርትራ ንምእታው ስለ ዝኾነ ብትሪ ዝቃወመሉ ኣካል እየ። ካልእ እውን ከምኡ ዓይነት ኣረኣእያ ከም ዘለዎ ዝበዝሐ ህዝቢ ኤርትራ ማለት እዩ ነዚ ነገር እዚ ከም ዝኣምነሉ ምንም ጥርጥር የብለይን። ነገር ግን ኣጋዝያን እናበልካ ትሰብኽ ዘለኻ ሓውና በዛ ሰዓት እዚኣ በታ ክብርቲ ዕለት 20 ሰነ ደጊመ ደጋጊመ ናይ ቀውሲ ፖለቲካ ምስባኽ ከተቋርጽ ብትሕትና ይልምነካ። ብተወሳኺ ድማ ሰማእታት ኤርትራ ክስውኡ እንከለዉ ንሓንቲ ኤርትራ ኢሎም ንህዝቢ ኤርትራ ራህዋ ኢሎም ተሰዊኦም እምበር ንኣግኣዝያን ኢሎም ከም ዘይተሰውኡ ክስቆረካ ይግብኦ። ነገር ግን ኣየቋርጽን፣ ኣነ ኣግኣዝያን ድብል ዕላማ ሒዘ ክዋግኣሉ እየ ትብል እንተኾንካ ግን ሓወየ ኣፍታ ትመጽእ ኤርትራ እዚ ኩሉ ህዝቢ ኤርትራ ክተኣኻኸብ ብስምረት ብጥምረት ክፋቐር እንከሎ ንስኻ ተዓዛቢ ኾንካ ክትነብር ኢኻ ማለት እዩ። ስለዚ መስመርካ ይዕሪ መልሰይ። ነቶም ካልኦት እውን ንኤርትራ ብሃይማኖት ከምኡ እውን ብዓሌት ብኣውራጃ ክትመቓቕልዋ ሒኽ ትብሉ ዘለኹም ኣሕዋት በጃኹም ዓይኒ ልቦናኹም ኣይትድፈኑ። እዚኣ መልእኽተይ ንዓኹም ድማ። ስለዚ ሓባራዊትን ልኡላዊነትን ሃገር እነውሕስ እዚ ወለዶ እዚ እዩ። ብጥምርታ ብሕፍርታ ንዘለኣለም ኤርትራ እትነብር ኤርትራ እነውርሶ ነቲ ቀጻሊ ትውልዲ ናህና ሓላፍነት ስለ ዝኾነ ሓደራኹም ሓደራና ናይ ኩላህና ሓደራ ካብ ሰማእታት ዝተቐበልናዮ ሓደራ እዚ እዩ እሞ ስለዚ ድማ ኩልኻ ህዝቢ ኤርትራ ብሓንቲ ህርመት ብሓንቲ ልቢ ንሓንቲ ኤርትራ ደኣ ክንከውን ኣለና እምበር ብቐውሲ ዝኾነ ፖለቲካ ተሲእና ክንፈላለ ማንም ሕድሪ ሰማእታት ስለ ዘይኮነ ሕድሮም ኣይንጥለም። ኣጆኹም ኣጆና። የቐንየለይ። መወዳእታ ድማ ንኹሉ መንእሰይ ኤርትራ ናይ መወዳእታ ለበዋ ክህቦ ዝደሊ ኤርትራዊ መንእሰይ ሓደራኻ ደቂ ትኩራትን በላሕትን ወለዶ ኢኻ እሞ መጻወቲ ወኻርያን መጻወቲ ተዃሉን ኣይትኹን። ኣጆኻ ኣጆኻ እየ ድብለካ። የቐንየለይ። ጽን ኢልኩም ዝሰማዕኩምኒ ህዝቢ ኤርትራ ብፍቕሪ ብምክብባር ብስኒት ዝነብር ህዝቢ ህዝቢ ኤርትራ እዩ። ተኸታተልቲ ነዛ መደብ ትሰምዕዋ ትከታተልዋ ደጊመ ደጋጊመ የቐንየለይ። ነቶም ሓደሽቲ ነዛ ቻነል ንኽትሰምዕዋ ብሰባት ሸር ዝተገበርኩም ከዓ ሰሚዕኩም ሳብስክራይብ ክትገብሩ ነዛ መደብ እዚኣ ንኸነዕብያ። ምኽንያቱ እዛ መደብ ትኽ ዝበለ መንገዳ መንገዲ ሕብረት መንገዲ ፍቕሪ መንገዲ ስኒት እትምህር ቻነል ስለ ዝኾነት ዝኸበርኩም የሕዋት ሳብስክራይብ ኤንድ ሸር ምግባር ከዓ ሓላፍነት ናይ ኩላህና ስለ ዝኾነ ኣይንሕመቕ፣ ንደጋገፍ። ኣጆኹም ኣጆና። ብሩኽ ምሸት። የቐንየለይ።